ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለኩም ማለት እየ። ነተን ብፕራይቬት እንዳጸሓፍክን ደሃይ ዝገበርክን ጠፊእኪ ድበልክናኒ፣ ደሓነይ ቁሩብ ጠፊኤ ቀኒ ቢዚ ነይረ ማለት እዩ። ሕጂ ግን እንሻላህ ከም ናይ ቀደምና ቪድዮታት ክነእቱ ክንጅምር ኢና ማለት እዩ። ካብታ ኣቋሪጽናያ ዝነበርና ቪድዮ ማለት እዩ፣ ብድሕሪ ዒድ ዝነበረ፣ ብድሕሪኡ ወላ ሓንቲ ቪድዮ ኣየእተኹን፣ ኣብዚኣ ኢና ደው ኢልና ነይርና። ነቲ ናይ ዒድ ሰሪሐዮ ዝነበርኩ ከእትዎ እየ ኢለክን ነይረ። ብድሕሪኡ ኣጋጣሚ ከም ዝበልኩም ቢዚ ነይረ። ሕጂ ግን ናብኡ ተመሊስና ኣለና ማለት እዩ። ከምቲ ናይ ንቡር ቪድዮ ንሰርሖ ከምኡ ክንሰርሕ ኢና እንሻላህ ማለት እዩ። ሕጂ እምበኣረይ ኣብቲ ዒድ ሰሪሐዮ ዝነበርኩ ናይ መግቢ እየ ክሰርሖ ማለት እዩ። ሕጂ እውን ዒድ ቀሪቡ ስለ ዝኾነ ንዕኡ ይኾነና ማለት እዩ። ከምዚ ጌርና ከነዳልዎ ንኽእል ኢና። ሕጂ እምበኣረይ ንሎማዓንቲ ንሰርሖ ሩዝ እዩ ክኸውን ብናይ በጊዕ ስጋ ማለት እዩ። ንዕኡ እምበኣረይ ነቲ ቅመማት ዘድልየኒ መጀመርታ ኣብ ሓደ ዕሙቕ ዝበለ ሸሓኒ ነቲ ቅመማት መተሓዋወሲ ዝኾነኒ ማለት እዩ። ጨው ክገብረሉ እየ፣ ክንድቲ ዓቐን ናይቲ ስጋ ተጠቂምናሉ ዘለና ማለት እዩ። ይኣኽሎ እዩ ዝበልና። ከምኡ ድማኒ በርበረ ጸሊም ክገብረሉ እየ። ቀጺለ እምበኣረይ ሕጂ ቁሩብተይ ፓፕሪካ ክገብረሉ እየ። እዚ ሕጂ እቲ ቅመም ከም ዝደለናዮ ጌርና ኢና ክንቃመሞ ማለት እቲ ቀንዲ በርበረ ጸሊምን ጨውን እንተ ደኣ ጌርናሉ እዚ እቲ ካብቲ ቅመማት ማለት እዩ ይኣኽሎ እዩ። በቃ ብአን ጥራሕ ክንገብሮ ንኽእል ኢና። ከም መወሰኽታ ከዓኒ ከም ፓፕሪካ ማለት እዩ። እዚ መሪር ዘይኮነ፣ ከምኡ ድማ ህሩድ እዚ ናይ ኣልጫ ንጥቀመሉ እቲ ብጫ ሕብሪ ማለት እዩ። ንእሽተይ ማንካ ክንገብረሉ ኢና፣ ዕርዩ ብጫ ከይከውን ማለት እዩ። ከምኡ ድማ ንእሽተይ ካሙን ማለት እዩ። እዚ ነንእሽተይ ገይረሉ ዘለኹ፣ እንተ ደኣ ርኢኽንኦ እታ ማንካ ብጣዕሚ ንእሽተይ ማንካ እየ ተጠቂመ ዘለኹ። ናቱ ጣዕሚ ስለ ዘለዎ ማለት እዩ። ብላዕሊ ከዓኒ ጻዕዳ ሽጉርቲ ክንገብረሉ ስለ ዝኾንና እሱ ንባዕሉ ኣዝዩ ጥዑም ጣዕሚ ይህቦ ማለት እዩ። ሕጂ እምበኣረይ ነተን ቅመም ከምዚኣ ገይረ ንኹላተን ነተን በርበረ ጸሊም፣ ጨው፣ ህሩድ፣ ፓፕሪካ፣ ካሙን ንዓኣተን ሕውስውስ ምስ ኣበልኩን እምበኣረይ ዘይቲ ገይረሉ ኣለኹ። ከባቢ ክልተ ሰለስተ ማንካ ኣቢለ ዘይቲ ገይረሉ ኣለኹ። እዚኣተን እምበኣረይ ሕጂ ኩለን ሓዋዊሰ ኣዳልየን ኣለኹ። እዚአን ሕጂ ብጎኒ ከጽንሐን እየ። ከምኡ ድማኒ ጻዕዳ ሽጉርቲ ሓደ ከባቢ ሸውዓተ ሸሞንተ ሓባ ከድልየና እዩ፣ ቀሪፍና ክነዳሉ ኢና። ከምኡ እውን እዚኣ ኸዓ ቀንዲ ክትተርፍ ዘይብላ ማለት እዩ ኣዝማሪኖ። ሕጂ ኣነ ኣብዚ ፍሬሽ ኣዝማሪኖ እየ ተጠቂመ ዘለኹ። እንተ ደኣ ንቑጽ ኣዝማሪኖ ኣለክን እውን ክትጥቀማ ትኽእላ ኢኽን። ኣዝማሪኖ ግን በቃ ነቲ ጣዕሚ ናይቲ ስጋ ኣዝዩ ስለ ዝቕይሮ ክንገድፎ የብልናን። ሕጂ እምበኣረይ ኣብ ባዴላ ኣብ ፎርኖ ድኣቱ ማለት እዩ። መጀመርታ ካብቲ ኣሉሚንዮም ክገብረሉ እየ። ቀጺለ ድማ እዚ ፓርችመንት ፔፐር ማለት እዩ። ሕጂ እምበኣር እዚኣ ትሪኣ ኣለኽን ሓጺበ ኣንቂጸያ ኣለኹ። ዕርያ ክትነቅጽ ኣለዋ፣ ምኽንያቱ ናቱ ማይ ስለ ዘለዎ መሊሱ ማይ ከይነዝዕ ማለት እዩ። ሕጂ እምበኣረይ ከምዚ እንዳገበርኩ ንኹላ ብካራ ገይረ ክሳብ ውሽጢ ከብለ ክፍትን እየ፣ በቲ ካራ እንዳገበርኩ ማለት እዩ። እዚ ሕጂ እግሪ ናይ በጊዕ ማለት እዩ፣ ወላ ኖርማል ስጋ ከማነይ ክንጥቀም ንኽእል ኢና። ብዘየገድስ እቲ ስጋ ከም ዝመረጽኩንኦ ማለት እዩ፣ ናትክን ምርጫ። ኣነ እምበኣር ናይ ሎማዓንቲ እዚኣ ናይ እግሪ እያ ተጠቂመያ ዘለኹ። ሕጂ ትሪኦ ኣለኽን በቲ ደኸፈትኩዎ ከምዚ ከፋት ከፋት ዝገበርኩሉ ነቲ ጻዕዳ ሽጉርቲ ኣዳልዮ ዝነበርኩ ኣብኡ ነቲ ጻዕዳ ሽጉርቲ ኣብ ክልተ ወይ ኣብ ሰለስተ ብጎኒ ማለት እዩ፣ ከምዚ ትሪኦ ዘለኽን ብቁመት ንምእታዉ መታን ክጥዕመና ናብ ውሽጢ ከምዚ ብቁመት እንዳቆረጽኩ እየ ክገብሮ፣ ከምዚ ትሪኦ ዘለኽን ጽፍሕ ዝበለ ማለት እዩ። ሕጂ እዚ ክሳብ ውሽጢ ከምዚ ድፍእ እንዳበልና ከነእትዎ ኢና። እዚ ሕጂ ብገጂፉ ገለ ኮይኑ ክስማዓና ክእል እዩ። ዳሕራይ ግን ምስ በሰለ በቃ ኣይረኣይን እዩ ከማኒ፣ ሙት እዩ ድብል ኣብኡ፣ ነቲ ውሽጢ ዘሎ ጣዕሚ ይህቦ እዩ። ከምኡ እምበኣረይ ገልቢጠ ከዓኒ በቲ ሓደ ወገን ከምኡ ክገብረለ እየ። ነተን ጻዕዳ ሽጉርቲ ንኹላተን ኣብ ክልተ ብሰለስተ እንዳጨደድኩ ማለት እዩ። ከምኡ እውን ነቲ ኣዝማሪኖ ከዓኒ ንዑ እውን ኣብቲ ኣቐዲመ ዝገበርኮ ከፋት ከፋት ኣብኡ ከእትዎ እየ፣ ነቲ ጣዕሚ ንኽሰቲ ማለት እዩ እቲ ውሽጢ። ምክንያቱ ከምዚ እዚ ሕጂ ከምዚ ናይ ቁልዋ ንገብሮ ከምኡ ዓይነት ማለት እዩ። ቁልዋ ኩሉ ግዜ ኣዝማሪኖ ተጌርናሉ ፍልይ ዝበለ ጣዕሚ ኣለዎ። እዚ ከዓ ከምኡ ማለት እዩ። ሕጂ ኣብ ውሽጢ ንኽበፅሕ ማለት እዩ፣ እቲ ጣዕሚ ንውሽጢ ንኽኣቱ ከምዚ እንዳገበርና ብካራ ቁሩብ ክፍት ክፍት እንዳበልና ነቲ ኣዝማሪኖ ክንገብሮ ኢና። እዚ ሕጂ ክሳብ ውሽጢ ክነእትዎ ኢና ከምዚ ትሪኦ ዘለኽን። ኩለን እምበኣረይ ከምኡ ጌርና ምስ ገበርናዮ ከምቲ ደድልዮ ማለት እዩ። እንተ ደኣ ጥሑን ኮይኑ ከዓኒ ምስቲ ቅመማት ክንሕውሶ ንኽእል ኢና፣ ምስቲ ኣቐዲምና ኣዳሊናዮ ዝነበርና። ሕጂ እምበኣረይ እዚ እቲ ቅመም ኣዳልዮ ዝነበርኩ እዩ፣ ምስቲ ዘይቲ ኩሉ ተሓዋዊሱ ዝነበረ። ጽቡቕ ጌርና ክንልኾ ኢና። በቲ ከፋት ከፋት ዝገበርናሉ ብኻራ ጌርና እውን ናብ ውሽጢ ከም ዝኣቱ እንዳገበርና ብኢድና ንውሽጢ ከም ዝበጽሖ ክንገብሮ ኢና ማለት እዩ። ብክልቲኡ ወገን እንዳገላበጥና ኩሉ እቲ ቅመም ኣዳሊናዮ ዝነበርና ክንገብሮ ኢና። ኣብ መንጎ ክንለኽዮ ከለና እቲ ጻዕዳ ሽጉርቲ ክወፅእ ይኽእል እዩ። ተመሊስና ግን ኣብኡ ክንእትዎ ኣለና፣ ምክንያቱ እቲ ጣዕሚ ከምቲ ዝበልኩ ኣቐዲመ ማለት እዩ። ሕጂ ብዚ ጨው ከምቲ ኣቐዲመ ዝነገርኩኽን ከምቲ ናይቲ ስጋ ተጠቂምናሉ ዘለና ዓቐን ከምኡ ክኸውን ኣለዎ፣ ምስቲ ንሕና ተጠቂምናሉ ዘለና ማለት እዩ። ከምዚ ገይረ እምበኣረይ ንኹላ ኣጸቢቕና ክንለኽያ ኣለና እንዳገላበጥና ማለት እዩ። ኩላ ምስ በጽሓ ከዓን ሕጂ ነቲ ፓርችመንት ፔፐር ኣጸቢቕና ክንሽፍኖ ኢና። ተረፍ እንተለና ኣዝማሪኖ ብላዕሊ ክንገብሮ ኢና፣ ከምዚ ኣነ ኣብዚ ገይረዮ ዘለኹ ማለት እዩ። ሕጂ እዚ ትሪኦ ኣለኽን፣ ኣብ ኣሉሚንየም ጥራሕ ክንጠቕልሎ ደይብልና፣ ምክንያቱ እቲ ኣሉሚንየም ንጥዕናና ጽቡቕ ስለ ዘይኮነ ፓርችመንት ፔፐር ተተጠቀምና ዝበለጸ ማለት እዩ። ከምዚኣ ጌርና እምበኣረይ መጀመርታ በቲ ኣሉሚንየም ምስ፣ ይቕሬታ፣ በቲ ፓርችመንት ፔፐር ምስ ጠቕለልናያ፣ ቀጺልና በቲ ኣሉሚንየም ጌርና ክንጠቕልላ ኢና፣ ከምዚ ትሪኦ ዘለኽን ማለት እዩ። ሕጂ እዚ ክንውስኸሉ ኣለና፣ ምክንያቱ ወላ ሓንቲ ንፋስ ከምዚ ኣትዎ ጌርና ኢና ክንዓጽዎ ዘለና። ከም እንደገና እውን ብላዕሊ ከምዚ ትሪኦ ዘለኽን ካልእ ኣሉሚንየም ወረቐት ኣምፅኤ፣ ኣሉሚንየም ፎይል ማለት እዩ፣ ሸፊነ ኣለኹ። ሕጂ እዚኣ ተኽኢልክን ቅድሚኡ ለይቲ ጌርክንኦ ክትሓድራ ትኽእላ ኢኽን፣ ኣቃሚምክንኦ ኣብ ፍሪጅ ተሕድርኣ። ተዘይኮይኑ ግን ሓደ 4 ሰዓት ከምዚኣ ኢላ ትጸንሕ ማለት እዩ። እቲ ጣዕሚ ንኽሰቲ ማለት እዩ። ድሕሪ 4 ሰዓት ከዓኒ ኣብ ፎርኖ ክነእትዎ ኢና። መጀመርታ ኣብ ፎርኖና ኣሙቕና ጸኒሕና ኣርሲንናያ ማለት እዩ፣ ክነእትዋ ኢና። ብድሕሪኡ እዚኣ ክሳብ 4 ሰዓት ክወስደላ እዩ ኩላ ንኽትበስል ማለት እዩ። እሳ ኣብ ፎርኖ ምስ እተኳ ከዓ ሕጂ ሩዝ ክሰርሕ እየ። እዚ ትሪኦ ዘለኽን እዚ ዛዕፈራን ይበሃል ማለት እዩ። ከምዚ ብጫ ሕብሪ ዘለዎ ካብ ቆጽሊ ዝወጽእ እዩ፣ ፍሉይ ጣዕሚ ኣለዎ። ንዕኡ ከምቲ ደድልየኒ ዓቐን ወሲደ ብማይ ውዒ፣ ቁሩብተይ ማይ ውዒ ገይረ ብጎኒ ኣጽኒሐዮ ኣለኹ። ሕጂ እምበኣር እዚኣ ነታ ሩዝ መስርሒ ዝኾነና ከምዚ ትሪኦ ዘለኽን ሲነመን፣ ሄል ተጠቂመ ኣለኹ። ከምኡ ድማ እዚ ዝነቐጸ ሌሚን ማለት እዩ። ንዕኡ በቲ ዘይቲ ገይረ ቁሩብ ቁልው ከብሎ እየ፣ ጣዕሚ ክወስድ ማለት እዩ እቲ ዘይቲ። ከምዚ ጌርና ሓንሳብ ቁልው ምስ ኣበልናዮ፣ ሕጂ ማይ ክትገብራ ከለኽን ኣብዚ ተጠንቀቓ፣ ምኽንያቱ ናይቲ ዘይቲ ይረስን ስለ ዝኾነ፣ ማይ ምስ ኣንጠብናሉ ጠራዕራዕ ኢሉ ከንድደና ስለ ዝኽእል፣ እቲ ሓዊ ኣዕሪኽን ኣትሕቶ ኢኽን። ሕጂ እምበኣር ኣነ ከባቢ 4 ኩባያ ማይ ውዑይ ምስ ገበርኩሉ፣ ማጂ ገይረሉ ኣለኹ፣ ናይ ኣታኽልቲ ማለት እዩ። ከምኡ ድማኒ በርበረ ጸሊም ገይረሉ ኣለኹ። ሕጂ እዚ ንሩዝ ድኾን ማለት እዩ። በስመቲ ሩዝ እየ ተጠቂመ ዘለኹ። እቲ ሩዝ ኣጸቢቕና ሓጺብና ክንጥቀም ኢና። እዚ 2 ኩባያ ሩዝ ስለ ዝኾነ፣ 4 ኩባያ ከዓ ማይ ተጠቂመ ኣለኹ። ከም ዝትሪኦ ዘለኽን ነቲ ሩዝ ምስቲ ማይ ኩሉ ምስ ሓዋወስኩ እምበኣር፣ ሕጂ እዚአን ተን ቤይ ሊቭ ማለት እዩ፣ ዝቆጽሊ ክገብረሉ እየ። ቤይ ሊቭ ይበሃል። ሕጂ ነቲ ድስትና ከዲና እምበኣር ሓንሳብ ክፈልሕ ክንገድፎ ኢና። ብድሕሪኡ ክነትሕታ ኢና ማለት እዩ እቲ ሓዊ። ከምዚ ኢሉ እምበኣረይ ቅድሚ ዕርዩ ምብሳሉ ምስ ቀረበ ማለት እዩ፣ ከፊትና ነቲ ኣቐዲምና ኣዳሊናዮ ዝነበርና ዛዕፍራን ትሪኦ ኣለኽን ከመይ ሰትዩ ኣሎ እቲ ሕብሪ። ነፍቲ ሩዝ ክንገብሮ ኢና ኣብ ልዕሊኡ። እዚ ሕጂ ፍሉይ ጣዕሚ ይህቦ፣ ወላ ነቲ ጨና ኸማን ብጣዕሚ እዩ ጥዑም ዝገብሮ። ነቲ ሩዝ ከዓኒ ሕብርታት ህቦ ማለት እዩ። ገሊኡ ጻዕዳ፣ ገሊኡ ብጫ ይኾነልና። ከምዚ እምበኣረይ ኩለን ናብኡ ምስ ገልበጥኩን ኣሉሚኒየም ፎይል ገይረ ከምዚ፣ ይቕሬታ፣ እዚ ፓርችመንት ፔፐር ማለት እየ፣ ሸፊነ ንዓኣ ኣብ ህዱእ ሓዊ ብጣዕሚ ታሕቲ ማለት እያ ክሳብ ትበስል ክገድፋ እየ። እዚኣ ከዓኒ ድሕሪ 3 ሰዓት ከምዚ ትሪኣ ዘለኽን። እዚ ሕጂ ከከምቲ ንሕና ተጠቂምናሉ ዘለና ስጋ ከምኡ ይኸውን ማለት ንእሽተይ ተኾይኑ 2 ሰዓት፣ ዓቢ ተኾይኑ ክሳብ 4 ሰዓት ገለ፣ ከከም ዝጥቀምናሉ ናይቲ ስጋ ምግጃፍ ማለት እዩ። ሕጂ እምበኣር እዚ ድሕሪ 3 ሰዓት ምስ ከፈትኳ ከምዚ ትሪኣ ዘለኽን ካራ ገይረ ምስ ኣእተኹ በሲሉ ኣሎ ካብቲ ማይ ድነዝዐ። ካብኡ እንዳለኸኹ ንኹላ ለኸ ከም ብሓድሽ ከእትዋ እየ ክሳብ 1 ሰዓት ወይ 45 ደቂቕ ማለት እዩ። እቲ ደጊኣ ቁሩብ ንቕጽ ክትብል ማለት እዩ። እሳ ምስ በሲላ ምስ ወፀት ከዓ ንሕጂ እዚ መጨረሽታ ንገብሮ ማለት እዩ። መሸለሚ ነቲ ሩዝና ድኸውን ሓደ ማንካ ጠስሚ ገይረ ኣለኹ። ከምኡ ድማ ቁርብተይ ዘይቲ ገይረሉ ኣለኹ። ሕጂ እዚ ዝደለናዮ ዓይነት እዚ ናትስ ማለት እዩ ወይ ፉል ክንጥቀም ንኽእል ኢና። ድደለኽኖ ዓይነት ሓዋዊስክን ክትጥቀማ ትኽእላ ኢኽን። ዘቢብ፣ ኣልመንድ ድደለናዮ ማለት እዩ። ኣነ ዘቢብ ተጠቂመ ኣለኹ። ከምኡ ድማ ኣልመንድ ተጠቂመ ኣለኹ። እዚ ንነዊሕ ቁመት ዝተቆራረፀ ማለት እዩ። ከምኡ እውን እዚ ሳንፍላወር ሲድ ማለት እዩ። ኩለን ከምዚ ጌርና ቅሉ ከነብሎ ኢና ክሳብ ቁሩብ ቀይሕ ድብል ጣዕሚ ክወስድ ማለት እዩ። እቲ ዘቢብ እውን ከምዚ ኢሉ ንፍሕ ድብል ከምዚ ትሪኦ ዘለኽን። ሕጂ እዚ ነቲ ሩዝና ብላዕሊ መሸለሚ ዝኾነና ማለት እዩ። ሕጂ እምበኣረይ ኣብ መጨረሽታ እቲ ሩዝ ትሪኦ ኣለኽን። ከምቲ ዝበልኩኽን ኣቐዲመ ፍርቁ ጻዕዳ ፍርቁ ብጫ ኮይኑ ኣሎ ናይቲ ዛዕፈራን ዝተጠቀምናሉ ማለት እዩ። እታ ስጋና እውን ከምዛ ትሪኣ ዘለኽን ንቕጽ ኢላ ኣላ፣ ኣዝያ ጽብቕቲ ኮይና ኣላ። እዚ ድማ ብላዕሊ መሸለሚ ድኾኖ ንዕኡ ማለት እዩ። ከምዚ ጌርና ኣዝያ ጽብቕቲ ሩዝ ሰሪሕና ኣለና ማለት እዩ። እዚ ንፍሉይ ከምዚ ዝኾነ ዓይነት በዓላት ወይ ኣጋይሽ ክንዕድም ከለና፣ በዓል ድዩ ወላ ዒድ ድዩ ኣብ ዝኾነ ክንጥቀመሉ ንኽእል። ከምዚ ብዝሕ ዝበለ ሰብ ክህልወካ ከሎ ብጣዕሚ ፍሉይ ነገር ጌርካ ትቐርብ ማለት እዩ። ወላ እቲ ሩዝ ወላ እቲ ስጋ ትጥቀመሉ እውን ካብቲ ኩሉ ግዜ ንገብሮ ከምዚ ፍልይ ዝበለ ክንገብር ንኽእል ማለት እዩ። ሕጂ እምበኣረይ ቀጺለ ከዓ እዚኣ ናፍታ ስዊት ዝሰርሕናዮ ማለት እዩ። እዚ ክሬም ካራሜል እዩ። እዚኣ ድማኒ ጓለያ ጠሊባታ ኣብ ዒድ ከምኡ ግበረልና ኢላሃኒ ማለት እዩ። ኣብ ሓፂር ግዜ ስለ ዝነበረ ካብ ስክራች ካብ መጀመርታ ክገብራ ኣይከኣልኩን፣ ተሃዊኸ ስለ ዝነበርኩ እዚ ናይ ደገ ተጠቂመ ማለት እዩ። እዚ ሕጂ ዝረኣኽንኦ ሮያል ይበሃል። ኣብ ዝኾነ ድኳን ክትረኽቦ ትኽእል ኢኽን ወይ ስቶራት ማለት እዩ። እዚ ዝጥቀመሉ ዘለኹ ምስኡ እዩ ድመፅእ እዚ ካራሜል ማለት እዩ። እዚ ሽኮር ባዕልና ንምክኾ ገለ ኣይኮነን። ሕጂ እምበኣረይ ነቲ ካራሜል ኣብቲ ባዴላ ንሕና ንጥቀመሉ ወይ ጥርሙዝ ዘደለኽንኦ ማለት እዩ። እዚ ኣብ ፎርኖ ድኣቱ ኣይኮነን። ኣዝያ ቀላል እያ፣ ቅልጥፍ ኢልካ እያ ትስራሕ እዚኣ። ናብቲ ባዴላ እምበኣረይ ከምዚ ገይረ ናብ ኩሉ ከምቲ ዝደለኽዎ ምስ ገበርኩ ከምዚ ትሪኦ ዘለኽን እዚኣ ሕጂ ብጎኒ ከጽንሓ እየ። እዚኣ ከዓ እታ ካልኣይቲ ጎማ ምስኣ ትመጽእ እታ ወረቐት ማለት እዩ። ንዓ ሕጂ መበጽበጺ ዘድልያ ኣርባዕተ ኩባያ ጻባ ከድልያ እዩ። ነቲኤን ጻባ እምበኣረይ ኣብ ድስቲ ምስ ገልበጥኩን ከምዚ ትሪኦ ዘለኽን ሕጂ ንዕኡ ነቲ ካራሜል ማለት እዩ፣ ነቲ ፍላን ይቕሬታ ኩላ ክግልብጣ እየ። እዚ ሕጂ እቲ ፍላን ናቱ ድመጽእ ምስኡ ማለት እዩ። ክልቲኤን እየን ድመጽእ ኣብቲ ባኮ፣ ኣብቲ ሮያል ድብል። ሓንቲ እታ ካራሜል ትመጽእ፣ ሓንቲ ከዓ እዚኣ ማለት እዩ። ሕጂ እዚ ኣጸቢቕና ምስ ሓዋወስናዮ ኣብ ሓዊ ክንሰኽቶ ኢና። ከምዚ ኢሉ ድማኒ ክሳብ ድፈልሕ፣ እዚ ሕጂ ልክዕ ከም ጻባ ክግንፍለና ክደሊ እዩ። እንዳረኣና ማለት እዩ። ዓይንና ክንፈልየሉ የብልናን፣ እንዳሕበርና ከዓ ማለት እዩ። ከምዚ ትሪኦ ዘለኽን ምስ ፈለሐ ክግንፍል ምስ ደለየ፣ ሓንሳብ ሓፍ እንዳበልና ወይ ሓዊ እንዳትሐትና ቁሩብ ክንሪኦ ኢና። ማለት ሓንሳብ ገንፊሉ ኢልናስ ኣይነልዕሎ፣ ክልተ ሰለስተ ግዜ ክግንፍል ክንገድፎ ኢና። እዚኣ ኣብ ሓፂር ግዜ ክነዳልዋ ንኽእል ማለት እዩ። ከምቲ ኣብ ገዛ ባዕልና ንሰርሖ ብእንቃቑሖ ፃባ ጌርና ቁሩብ እሱ ግዜ ይሓትት ስለ ዝኾነ እዩ። ሕጂ እምበኣረይ ምስ ፈለሐት ከምዛ ትሪኣ ዘለኽን እዚ መሰፈፊ ናይ ሻሂ ገይረ ክንስፍፎ ኢና፣ ዝኾነ ነገር ከይሓልፎ ወይ ተዓፍራ ማለት እዩ። ኣብታ ኣቐዲምና ባዴላ ኣዳሊናያ ዝነበርና ኣብኣ ክገብሮ እየ። እዚ ሕጂ ኣነ ባዴላ ተጠቂመሉ ዘለኹ ነቲ ፎርማ እምበረይ ወላ ሓንቲ ኣብ ፎርኖ ኣይኣቱን እዩ። ኣብኡ ከሎ እዩ ክኸውን። ሕጂ እዚኣ ሓንሳብ ህድእ ክትብል ክገድፋ እየ። ከምዚ ትሪኦ ዘለኽን ሕጂ ሃዲኣ ኣላ፣ ተተሓሒዙ ኣሎ። እዚ ትሪኦ ኣለኽን እቲ ብላዕሊ ከምዚ ተተሓሒዙ ስለ ዘሎ ሕጂ እዚ ሕጂ ከም ምርጫኽን ማለት እዩ። ተደሊኽን ክትገብርኦ ወይ ክትገድፍኦ ትኽእላ ኢኽን። ኣነ እምበኣር ሕጂ ብሽኮቲ ክገብረሉ እየ። ቁሩብ ካብቲ ኩሉ ግዜ ንበልዖ ካራሜል ፍልይ ዝበለ ንክኾነልና ማለት እዩ። ዝደለኽን ዓይነት ብሽኮቲ ክትገብራሉ ትኽእላ ኢኽን። ብሕልፊ ሽኮር ደይብሉ እንተ ደኣ ኮይኑ ከዓ ተመራፂ ማለት እዩ። ከምዚ እምበኣረይ ኩላ ምስ ገበርኩላ፣ ብሽኮቲ ብኩሉ ወገን ምስ ገበርኩላ፣ ሓንሳብ ፓርችመንት ፔፐር ከምዚ ገይረ ከለኹ ክድን ኣቢለ ክገድፎ እየ። ናይቲ ሃፋ ነቲ ብሽኮቲ ከም ዝተሓሓዝ ክገብሮ ማለት እዩ። ብድሕሪኡ እምበኣረይ ምስ ዝሓለት ወይ ሩም ቴምፕሬቸር ምስ ኮነት እታ ክሪም ካራሜልና ኣብ ፍሪጅ ከነእትዋ ኢና። ክሳብ 4 ሰዓት ወይ 5 ሰዓት ክትጸንሕ ዕርያ ክትዝሕል ኣለዋ። ምስ ዝሓለት ድማ ምስ ተገልበጠት ከዓ ረኣያ ከምዚኣ ኮይና ማለት እዩ። እቲ ብሽኮቲ ብታሕቲ እዩ ዝኸውን፣ ኣይረኣይን እዩ። እቲ ካራሜል ዝገበርናዮ ብላዕሊ ከምዛ ትሪኣ ዘለኽን። እዚኣ እምበኣረይ ምስዚ ዘለናዮ ሕጂ ናይ ሳመር እውን ትኸይድ እያ፣ ምኽንያቱ ዝሕልቲ ስለ ዝኾነ፣ ዝሕልቲ ኬክ ማለት እዩ። ከምዚ ጌርና እውን ሓንሳብ ሓንሳብ ካብ ስክራች ደይኮነ ካብቲ ዘሎ ቅልጥፍ ኢልና ክንሰርሕ ተደሊና ማለት እዩ። ግዜ ዘይወስድ ከምዚ ጌርና ከነዳሉ ንኽእል ኢና ማለት እዩ። ከምዚ እምበኣረይ ናይ ሎማዓንቲ መደበይ ፈቲኽንኦ ክትኮና ተስፋ እንዳገበርኩ፣ ክሳብ ብኻልእ ቪድዮ ድምለሰክን ንኹልኻትኩም ኣብ ዘለኹሞ ሰሰናዩ።